ቀዳመይቲ መልእኽቲ ጳውሎስ ናብ ጢሞቴዎስ። ቀዳማይን ካልኣይን ጢሞቴዎስን ቲቶስን፣ እዞም መልእኽታት ናይ መገብቲ ወይ ጓሶት መልእኽቲ ተባሂሎም እዮም ዝፍለጡ። እዚ ስም ዝተዋህቦም ድማ ጢሞቴዎስን ቲቶስን ብኸመይ ቤተ ክርስቲያን ምሕላውን ምንክብኻብ ከም ዘሎም መምርሒ ስለ ዝህቡ እዩ። ጳውሎስ ካብ እስር ቤት ተፈቲሑ ምስ ወጸ፣ ቲቶስ ኣብ ቀርጤስ፣ ጢሞቴዎስ ድማ ኣብ ኤፌሶን ቤተ ክርስቲያን ብመሪሕነት ከገልግሉ ኣዚዝዎም ነይሩ እዩ። በዚ መሰረት ሓደ ሓደ ነጥብታት ተደጋጋሚ ይረኣዩ። ቀዳማይ፣ ስለ መድሓኒና እግዚኣብሔር፣ ካልኣይ፣ ስለ ጥዑይ ትምህርቲ ኣስተምህሮን እምነትን፣ ሳልሳይ፣ ሓቀኛ መንፈሳውነት፣ ራብዓይ፣ ስለ ኣብ ማእከል ዝነበሩ ክርክር፣ ሓሙሻይ፣ ሓቀኛ ትኽክለኛ ሰብ ክቕበሎ ዝግባእ ቃል እዮም። ጳውሎስ ኣብ ቀዳመይቲ ደብዳቤኡ ንጢሞቴዎስ ብዛዕባ ኣብ መንጎ ክልቲኦም ዘሎ ርክብ፣ እዚ ድማ ጢሞቴዎስ ናይ እምነት ወዱ ንጳውሎስ ምዃኑ፣ በዚ ከኣኒ ብዛዕባ እቶም ሓሰውቲ መምሃራን የጠንቅቖ። ነቲ ብክርስቶስ ዘሎ እምነት፣ ኣብ ህዝቢ ዘሎ ኣምልኾ፣ ናይ ጸሎት ጥቕሚ፣ ስርዓት፣ ኣብ ቤተ ክርስቲያን ዘሎ ርክብ፣ ኣብ ቤተ ክርስቲያን ዘለዉ መራሕቲ ሽማግለታቶምን ኤጲስቆጶሳትን ዲያቆናትን በብስርዓቱ ክኸውን እዩ ዝምዕዶ። ጳውሎስ ንነፍሲ ወከፍ ኦፊስ ዝመደቦ፣ ድሕሪ እቲ ነቶም ሓሰውቲ መምሃራን ከለልዮምን ክመልሶም ምስ ነገሮ ብምቕጻል፣ ከመይ ገይሩ ግብራዊ ዝኾነ ጉስነት ክገልጽ ከም ዘለዎ፣ ኣብ ልዕሊ መንእሰያትን ዓበይትን፣ ንሓያማትን ንመራሕቲ፣ ንባሮት ብእምነቱ ጽኑዕ ክኸውን ብእሙንነት ከገልግል እዩ መኺርዎ። ዝተጻሕፈሉ ዕላማ፣ መምርሕን መበራትዒ ንምሃብ ነቲ መንእሰይ ዝኾነ መራሒ ጢሞቴዎስ እዩ ተጻሒፉ። እቲ ቀንዲ ቃል ኣብዚ ቀዳማይ ጢሞቴዎስ ምዕራፍ 4 ቁጽሪ 12 ዘሎ ኮይኑ፣ ነቶም ኣመንቲ ብቓል በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። እዛ ደብዳቤ ብዙሕ ዝኾነ መልእኽታት እያ ሒዛ። ናይ ቤተ ክርስቲያን መራሒ ዲኻ? ኣጸቢቕካ ሕሰብ። ጳውሎስ ዝነበሮ ርክብ ምስቶም መንእሰያት ደቀ መዛሙርቲ ተጠንቂቑ ምምራሕን ምኽርን ክህቦም ከሎ፣ ከምኡውን ንርእስኻ ብምምዛን፣ ጳውሎስ ከምቲ ኣብ ልዕሊ ዲያቆናትን ኤጲስቆጶሳትን ዝገበሮ መምዘኒ፣ ብእምነትካ ንእሽተ እንተኾንካ፣ ንጢሞቴዎስ ነቲ መንእሰይ መራሒ ከም ኣብነት ተጠቐመሉ። ናይ ጳውሎስ ህይወት ኣሳእሰር ዝሰዓቦ እዩ ነይሩ። ስድራ ቤት ዘለዉኻ እንተኾንካ ድማ፣ ኣብ ገዛኻ ዘሎ ነገራት ኣጸቢቕካ ርአ። ንቤትካ ከምቲ ናይ እግዚኣብሔር ፍቓድ ዶ ኣስተናቢርካዮ? ብእሙንነት ግበሮ። ከምቲ ንጢሞቴዎስ ኣዲኡን ዓባዩን ኣብ ክርስቶስ ዝገበራሉ፣ ንስኻ ድማ ንደቅኻ ከምኡ እሙን ኩን። ስለዚ ድማ እዩ ናይ ጢሞቴዎስ ኣገልግሎት ምኽንያት ንዓለም ለውጢ ዝኾነ። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ጢሞቴዎስ ኮይኑ፣ ምዕራፍ 1 ቁጽሪ 1። ጳውሎስ ብትእዛዝ ኣምላኽ መድሓኒናን የሱስ ክርስቶስ ተስፋናን፣ ናይ የሱስ ክርስቶስ ሃዋርያ፣ ናብ ጢሞቴዎስ ብእምነት ናይ ሓቂ ወደይ፣ ካብ እግዚኣብሔር ኣቦናን ካብ ጐይታና ክርስቶስ የሱስን ጸጋን ምሕረትን ሰላምን ምሳኻ ይኹን። ካብ ናይ ሓሶት ትምህርቲ ምጥንቃቕ። ቁጽሪ 3ን 4ን። እቲ ናብ መቄዶንያ ክኸይድ ከለኹ፣ ገሊኦም ካልእ ምህሮ ከይምህሩ ወይስ ናብ ጽውጽዋያትን መወዳእታ ናብ ዘይብሉ ቁጽሪ ወለዶታትን ከየድህቡ ክትእዝዝ፣ እዚ ኣብ ክንዲ እቲ ብመጋቢነት ኣምላኽ እሙን ምዃንሲ ዝበዝሕ ክትዕ የምጽእ እዩ ኢለ፣ ኣብ ኤፌሶን ክትቅመጥ ከም ዝመዓድኩኻ፣ ሕጂ እውን ከምኡ እብል ኣለኹ። እታ መደምደምታ ትእዛዝ ግና፣ ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት እያ። ገሊኦም ካብዚ ዘንቢሎም፣ ናብ ዘረባ ሃተውተው ተመሊሶም፣ ነቲ ዝብልዎ ወይስ ነቲ ዘረድእዎ ዘየስተውዕልዎ ክነሶምሲ፣ መምሃራን ሕጊ ክኾኑ እዮም ዝደልዩ። ግናኸ ነቲ ሕጊ ብመገዲ ሕጊ እንተገበርዎስ፣ ሰናይ ምዃኑ ንፈልጥ ኢና። ሕጊ ንመፍረስቲ ሕጊ እምበር፣ ንጻድቕ ከም ዘይተሰርዐ ካብ ፈለጥናስ፣ ንዘይእዙዛትን ኣምላኽ ንዘይፈርሁን፣ ንሓጥኣንን ንርኹሳትን፣ ንቐለልትን ንቐተልቲ ኣቦኦምን ንቐተልቲ ኣዲኦምን፣ ንቐተልቲ ነፍሲ፣ ንምናዝር፣ ግብሪ ሰዶም ንዝገብሩ፣ ንሸየጥቲ ሰብ፣ ንሓሰውቲ፣ ብሓሶት ንዝምሕሉ፣ ሓደ ካልእ እውን ምስቲ ጥዑይ ትምህርቲ ዝጻረር እንተሎ ንኣታቶም እውን እዩ። እዚ እውን ከምቲ ንኣይ ሕድሪ እተዋህበ ወንጌል ናይቲ ብሩኽ ኣምላኽ ክብሪ እዩ። ጳውሎስ ንእግዚኣብሔር ዘቕረቦ ምስጋና። ቁጽሪ 12። ኣነ ነቲ ሓይሊ ዝሃበኒ ክርስቶስ የሱስ ጐይታና ነገልግሎቱ መዲቡ እሙን ክኸውን ስለ ዘብቅዓኒ ኤመስግኖ ኣለኹ። ኣነ ቀደም ጸራፍን ሰጓጉን ገፋዕን ነይረ ክነሰይሲ፣ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ። ጸጋ ጐይታና ምስቲ ኣብ ክርስቶስ የሱስ ዘሎ እምነትን ፍቕርን ብዘይ ልክዕ ዓዘዘ። ክርስቶስ የሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። ግናኸ የሱስ ክርስቶስ ነቶም ናብ ዘለኣለም ህይወት ክበጽሑ ኢሎም ብእኡ ዝኣምኑ እናኣርኣያ ኩሉ ትዕግስቱ ቅድም ኣባይ ምእንቲ ከርኢ፣ በዚ ምኽንያት እዚ እየ ኣነ ምሕረት ዝረኸብኩ። እምበኣርሲ ነቲ ናይ ዘለኣለም ንጉስ ዘይሓልፍ ዘይረአ ሓደ ኣምላኽ ንዘለኣለም ዓለም ክብርን ስብሓትን ይኹኖ። ኣሜን። ቁጽሪ 18ን 19ን። ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ፣ ትንቢታት እምነትን ሰናይ ሕልናን ሒዝካ፣ ብእኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ እማዕቁበካ ኣለኹ። ገሊኦም ነቲ ሰናይ ሕልንኦም ደርብዮምሲ፣ ናይ እምነት መርከብ ተሰቢራቶም እያ። ካባታቶም ከይጸርፉ ምእንቲ ክቕጽዑ ኢለ ንሰይጣን ዝወፈኽዎም ሄማኖስን እስክንድሮስን እዮም።